دمناتات كله تزيت رأي نفاسون فتمو تزيله نزقو دا قديوا ما يكمل أويو أبقدمي اكزابير واوا شالوم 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 ቤተሰብ እግዚአብሔር አምላኽ ከመይ ሓዲርኩም ሰላም ጸጋ ምሕረት ናይ ክርስቶስ ድበዝሐልኩም ኣነ ሓውኹም ሰላሓዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ናይ መዓልቲ ቃል ድብል ፕሮግራምና ንጎንጎ ድፍኖዩ ሎሚ ድማ ነዚ መዓልቲ ዝኸውን ቃል እግዚአብሔር ሓቢርና ክንርኢና ሎሚ ንካፈሎ ቃል ሕልሚ ዝብል እዩ ሎሚ ስለ ሕልሚ ገለ ሓሳባት ክንካፈሊና ሕልሚ ስሊኡ መጽሐፍ ቅዱስ ስለ ሕልሚ እንታይ ይብል ምክንያቱ ካብታ ሓደ ኣብ መጽሐፍ ቅዱስ ተቆሚጦም ዘሎ ስለ ሕልሚ ስለ ቪዥን ስለ ራእይ ዝተቆመጡ ነገራት አሎ ማለት እዩ ብግቡእ እንድሕር ተማሂርናዮም ብግቡእ እንተዳኣ ፈሊጥናዮም ንጠቕምና ክንጥቀመሎም ንኽእል ነገራት እዮም ማለት እዩ እና ካብታ ሓደ ስለ ሕልሚ ክንፈልጦ ዘለና ነገራት ከኣሎ ሕልሚ እንታይ ማለት እዩ እግዚአብሔር ኣብ ሕልሚ እንታይ ክገብር ይኽእል ጸልማት ኣብ ሕልሚ እንታይ ክገብር ይኽእል ኣብ ሕልሚ ዝራእካዮም ነገራት ከብኸመይ ዓይነት መንገዲ ከም ዝግለጹ ክትገብሮም ትኽእል ከም ዘይግለጹ ክትገብሮም ትኽእል ዲኻ ዝብሉ ብዙሕ ነጥብታት ኣለዉ ሎሚ ግን ገለ ሓሳብ ስለ ሕልሚ ከካፍለኩም ካብታ ሓደ ሎሚ ከካፍለኩም ስለ ሕልሚ ዝደሊ ሕልሚ ኖርማል ነገር ኣይኮነን ካብታ ሓደ እግዚአብሔር ዝጥቀመሉ ካብታ ሓደ እግዚአብሔር ዝዛረበሉ ካብታ ሓደ እግዚአብሔር ምስ ደቁ ዝራኸበሉ መንገዲ በሕልሚ ኢየሱስ ቆይታዩ አምላኽ በሕልም መልእኽት ይህብዩ በሕልም መልእኽት ከማን ይግለጽዮም በሕልሚ ስለዝመጽእ ዘሎ ጉዕዞና እግዚአብሔር ይዛረበና እዩ በሕልም አምላኽ ይገስጽ እዩ በሕልሚ እግዚአብሔር ይምዕድ እዩ በሕልሚ እግዚአብሔር መንገድ ኸይርኤካ እዩ በሕልሚ እግዚአብሔር ጥበብን ምስተውዓልን ይለቅቕ እዩ ኣብ ሕልሚ ብዙሕ ነገራት እግዚአብሔር ይገብር እዩ ምክንያቱ ሕልሚ ካብታ ሓደ መንፈስ ዓለም ዝግለጸሉ መድረኽ እዩ ኢየሱስ ንዘለዓለም ጎይታዩ ልክዕ ከምታ አምላኽ ንሰናይና ንጽቡቕና ንሕልሚ ዝጥቀመሉ በአንጻሩ ድማ ጸልማት ዓለም ከኣነ ሕልሚ ንህይወትና ንምብልሻው ንህይወትና ንምብራስ ንህይወትና አታክ ንምግባር ብዝተፈላለየ መገዲ ከዓ ጸልማት ዓለም ከኣነ ሕልሚ ይጥቀመሉ እዩ ስለዚ መን ሙኻንካ ብክርስቶስ ተፈልጥ ሰብ እንድሕር ኮንካ ቀጺሉ ድማ ስለ ሕልሚ ዘለካ ግንዛቤ ትኽክለኛ እንድሕር ኮይኑ ንብዙሕ መንገዲ ክትጥቀመሉ ሕልሚ ትኽእል ኢኻ መጽሐፍ ቅዱስ ኣብ ዘሁልቅ ከምዚ ይብል ዘሁልቅ ምዕራፍ 12 ካብ ጥቕሲ 5 ከንበልኩም እግዚአብሔር ከዓ በዓንድ ደበና ወረደ ኣብ ኣፍ ድንኳን ደው ኢሉ ድማ ንኣሮንን ንሚርያምን ጸውዖም ክልቲኦም ከዓ ወጹ በሎም ድማ ዘረባይ ደኣ ስምዑ ኣብ ማእከልኩም ነቢ እንተሎ ኣነ እግዚአብሔር ብራእይ እግለጸሉ በሕልሚ እዛረቦ ሪኢኹም ስለ ሙሴ ክዛረብ ደልዩ ንሙሴ ባርያ ኣነ ፊት ንፊት ዝዛረቦ ይኽብሎም ደልዩ ነገር ግን ሓደ ምስጢር ገሊጹ ጎይታ ባዕሉ ብዚ ሚርያምን ንኣሮንን ወሰዶም ሙሴ ኣብ ልዕሊ ሙሴ ተሲኦም ዝነበሩሉ ጊዜ እግዚአብሔር ሓደ ነገር ኢሎም ስሙዑ ኢሎም ኣብ ማእከልኩም ነቢ እንተዳኣሎ ኢሉ ኣነ ብራእይ እግለጸሉ ኢሉ በሕልሚ ድማ እዛረበ ኢሉ which means እግዚአብሔር በሕልሚ ይዛረብ ማለት እዩ እግዚአብሔር በሕልሚ ንነቢያት ጥራሕ አይኮነን ዝዛረብ ኖ እግዚአብሔር በሕልሚ ንኹልና ይዛረበና እዩ ኢየሱስ ንዘለዓለም ጎይታዩ ስለ ሕልሚ ዘለና ግንዛቤ እንተዳኣለዊጥናዮ አምላኽ ከም ዝዛረብ ኣብ ሕልሚ ክርድአና እንተዳኣ ጀሚሩ ብዙሕ መልእኽትታት ኣብ ሕልሚ ክንረክብ ንኽእል ኢና ኢየሱስ ጎይታዩ ነገር ግን ካብታ ሓደ እግዚአብሔር ነገራት ኣብ ህይወትና ዝጥቀመሎም ነቶም ነገራት ዘለና ግንዛቤ ትክክል እንተዳኣ ኮይኑ እዩ ስለዚ እግዚአብሔር በሕልሚ ይግለጽ በሕልሚ ይዛረብ በሕልሚ መልእኽት ይህብ ኢየሱስ ንዘለዓለም ጎይታዩ ጎይታና ኢየሱስ ክርስቶስ ምስተወለደ እንድሕር ከይድኩም አንቢብኩሞ ካብቲ ዘለዎ ስፍራ ናብ ግብጽ ክኸይድ ምስተለ ናብ ግብጽ ንኽሰዶ በሕልሚ መልአኽ እግዚአብሔር ንዮሴፍ ተገሊጹሉ
حسكي أخي ناقبتي له ناقبتي حيزو مسكنا دما توم زدليون تقول عمس موتخ عندنا بحلمي خاتقلي تسلو بحلم تقلي دما حسكي تملسي له ريخو بحلمي بزح منفساو سرعتات يقبريو بزح منفساو نجر بحلمي يخونيو أب حلمنا بزح عوتات كنعوت نخيلنا أنت دقا بتخكل كنتك أمول نخيلنا كبرن إجابير أملاخ يخون سلازي كابلو ما أنت ندحر جميركم كدكوسو خلوكم الراس حزو بيرو حزو أب حلمكم تقبلوا ملأختي مجمرتا أول أتصحفهم كأتشينكم جن تسأليلهم مخنياتو أتيجي أبير زحبك حلمي أمرها زي كون زفتحه أملاخ بعلي زفتحه كابت حدا ناي حلمي التراجمة كم تنحنا زلمدنا يو أديتاتنا زبل أوزن برا كم يكون ناي حلم التراجمة تخكلين ناي حلم التراجمة اتوهابت حلمي يترجم ناي تحلم زنقركا سلازي إجزابير حلم خبرنا خلو نتحلم تجتسنا حزنا أكدم إجزابير كنقرب كلنا ناي تحلمي ترجم دما أملاخ نلبنا كفسسو اللي جمر رأيو جبتي ناي 14 عامات جبت زقاتم كله بحلم يرو እግዚአብሔር ንንጉስ ፈርዖን አርዮ ንንጉስ ፈርዖን በሕልም ገርኤ ኾሎ ግን በዕባራታት ዝኾና እንስሳታት ይርይርዮ ተሕልሚ ዕባራታት እንስሳታት ከአንታይ ትርጉሙ ካይፈልጦን ይነርሱ ንምንታይ ተተባሃለ እተን ዕባራታት ድሪኤን ዝነበረት ሕልሚ እተን ህጡራት ድሪኤን ዝነበረት ሕልሚ ኩለነናተን ትርጓም ኣለዎን ንትርጓሚኤን ብትክክል ክረኽቦን ድሕር ኮይኑ ግን ናይ አምላኽ መንፈስ ዘለዎ ሓሳብ አምላኽ ዝርዳእ ሰብ የድልየ ነይሩ ዳስዋይ ዮሴፍ ፀዊዕም ጽዮ مخنياتو يوسف كابتا حدا أملاخ زتقاملو زنبرة حلمن مفتحي اسكا أبزف فترة نخيط يسوس قويتاي أبزف فترة معرف 4 حدا نوحد بلا تصخن بولكمي إنه دما دحر خلت عمد فرعون حلمه إنه ها أبجنجم روبا دو إلو نبرة إنه دما شوعات نمر عين شبوعات سجأن كأ سبحات أحا كبتي روبا وتين كبتي سلسلة كبل عرأي ددحرين دما إنه خالو الشوعات نمر عين كفوعات سجأن كأ عبارو أحا كبتروبا وتين أبتغاء قداموت أبجنجم روبا دوبلا إتن نمر عين كفوعات سجأن كأ عبارو أحا نتن شوعات نمر عين صبوعات صبحات أحا وحتى أن فرعون دما تباربره نزي أطرح رأيواي فرعون تباربيرو إذا نجر زي أجن كبير زخوانه نهاجرو كملت زخيل ملأخت اللواء إذا ملأخت زي أجن مانينجوريت حطه إجزابير سلازر أيو إجزابير يخنو جرزولو يسوع قويتايو سلازيو يوسف كتصوع خلو نرئي أقدمي إزولو معرف كيدكم من حرئكم بو أب إسر بيت كابتوم تأسيروم زنوبورو ناي فرعون كلتيوم حلم مسحالومو نحلموم جن مفتح مسانو يوسف حلموم نجيروم نيرو يوسف جن سلام ترجم حلم خزارب كله عبنت بقوم يتولنا بترجم حلم خاب أملاخ مخانو واو ريخم بترجم حلمي كاب إجزابير ترجم حلم نجري مالتيو يجلتشي مالتيو كم زيلو له مصحف قدس أبز فترة 4 كابشون منتخم بقولكم إيه ولا خب شوعات يوسف نجهون أباتهم أتيو إنه ولا جوهم رأيهم شعوء نتهم أبيت جويتو مسؤول زحلو زنبورو مكان أنت فرعون أنت يكونكم اللهم نومجسكم تسلمكم اللهم إلو حتتهم حلم حليمنا ما زفت حد ما يلبون بنو لك يوسف دما أتمفتح نايجزي أبير دو أيكونن إسك حلمكم نجروني بلوم أتمفتح نايمن ديكونن نايجزي أبير ديكونن زريخم حلم قطري يخلهم ترجموا خطأفكم كله نتحلم يحسكم تسأليهم ملسون تدارخيبكم ترجمين تدارخيبكم تتقاملوا ترجمة ده يقولوا نجار نحركوينكم دما بشيم يسوع يلكم عصوت حلم تسأليهم يسوع نزل عالم قويتاي كتيلو أب زفترة 4 حدا ريلي زفترة 4 حدا تقص 10 شوعته
ተሳሰ ሽድሽተ ዮሴፍ ድማ ንፈርዖን እዚ አባይ ኣይኮነን አምላኽ ደኣ ንፈርዖን ነገር ሰላም ክምልሰሉ እዩ ኢሉ መለሰሉ እዚ ካባይ ኣይኮነን ኢሉ ምትርጋም ሕልሚ ካባይ ኣይኮነን ኢሉ ክብርን እግዚአብሔር አምላኽ ይኹን ቀፂሉ ግን ክዛረብ ከሎ ዮሴፍ እንድሕሪክሞ አምላኽ ብዛዕባተን ዝመጻ ዘሎ ዓመታት ይኸፍልጠካ ደሊልዎ ንፈርዖን በኻላ አዘራርባ እግዚአብሔር ብዛዕባ ዝመጻ መዓልታትና ኣብ ሕልሚ ኸፍልጠና ይኽእል እዩ ኣብ ሕልሚ ክዛረበና ይኽእል እዩ ስለዚ ከምቲ እግዚአብሔር ኣብ ሕልሚ ሰናይ ዝኾነ ሓሳቡን ምኽሩን ዝገልጽ ጸላእኻ ክፉእ ምኽሩ ይገልጽ እዩ ገለገለ ሰባት ክፉእ ሕልሚ ሪኦም ኣነ ዝራእኮ ሕልሚ እዩ ዝኸውን ኢሎም ከይኮን ድፈርሕሉ ብጣዕሚ ጌጋ ምኽንያቱ ሕልሚ ጌና ኣብ ምግሃድ ዘይበጽሐ ነገር ኢኻ ትርኢ ዘለኻ ክፉእ ነገር እንድሕር ኮይኑ ስበሮ ማለት እዩ ከይተጋሃዶ ከሎ ኣብ መንፈስ ዓለም ስበሮ ከመይ ጌርካ ትሰብሮ ብስም ኢየሱስ ኢልካ ጸሊኻ ትሰብሮ ንኹሉ ኣነ ዝሓለምኮ ሕልሚ ይጋሃድ እዩ ይግለጽ እዩ ብግህደ እዝሪኤልካ ኣይጽበይን እዩ ክፉእ ነገር እንድሕር ትጽበለኻ ኾንካ ክረኽበካ እዩ ክፉእ ነገር ስለዚ ጽቡቕ ሕልሚ ክንርኢ ከለና ብፍጥነት ኣብ ህይወትና ንኽግለጽ ቦታ ንኽሕዝ ስፍራ ንኽሕዝ ንጸልየሉ ሕማቕ ሕልሚ ክንርኢ ከለና ግን ብሓንቲ ሕልሚ ዓመታት ኣይንሳቐ ሲምፕል ነገር እዩ ነቲ ሕማቕ ሕልሚ in the name of Jesus ኣብ ህይወተይ እዚ ነገር ኣይፍጸምን ይበሉ ወዲኹም ኣለኹም ድሕሪኡ እቲ ሕልሚ ብህይወትኩም ኣይፍጸምን እዩ ንኽፉእ ስበርዎ ንሰናይ ግን ብጸሎት ኣቃላጥፍዎ ንሕልሚ ግን እግዚአብሔር ከም ድዛረብ ኣስተውዕሉሉ ጸሓፍዎ ዶክሜንት ግበርዎ ብዙሕ መልእኽቲ ስለ ህይወትኩም ከዓ ኣብኡ ክትረኽቡ ኢኹም ሻሎም